ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎማዓንቲ ሰሉስ ከኣ መበል 17 ክፋል ዛንታ ከፍቅር ደልየ ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ከምቲ ኣቐዲመ ኣብ ዝሓለፈ ሰሙን ዝሓበርኩኹም፣ ኣብ ቀዳመ ሰንበት ምስ ዘለኒ ጽበት ናይ ግዜ ክዝርግሓልኩም ከም ዘይክእልን ኣብ ሶኒ ሶኒ ከም ዝገበርክዋ ሓቢረ ነይረ። ድሕሪ ቁሩብ ግዜ ግን ናብ ቀዳም ክመልሳ ምዃነይ በዚ ኣጋጣሚ እዚ ክነግረኩም እደሊ። ከምኡ እውን ክልተ ዛንታ ዝስዕባ ክመጻኹም እየን። ሓንቲ ዛንታ ሃይስኩል 10ይ ምዕራፍ ክትቅጽል እያ። ከምኡ ድማ ዛንታ ነባዒት መበል ሳልሳይ ምዕራፍ ክትዝርጋሕ እያ። ዛንታ ነባዒት ግን ኣብዚ ኣብ ሶዶ ኢንተርቴይንመንት ዘይኮነ ኣብ ጀትሩስ ኣብ ኮመንት ሊንክ ክገድፈልኩም እየ። ኣብኡ እያ ክትዝርጋሕ። ስለዚ ከይድኩም ኣብኡ ሳብስክራይብ ጌርኩም ክትጽበዩ ትኽእሉ ኢኹም። ክቡራት ሰማዕቲ፣ ንሎሚ ናብታ ዘዳለኽዋ ዛንታ ብቐጥታ ከሕልፈኩም እየ። ሰናይ ምክትታል። ረቡዕ መዓልቲ ልክዕ ሰዓት 6:30 ናይ ምሸት ዝነበርዎ ቦታ ኣብ ሜንጋ ዝርከብ ኣፍሮ ፓርክ እዩ። ኣቶ ነጋሲ መኪናኦም ፓርክ ገይሮም ናብቲያ ንእሽተይ ሬስቶራንት ገይሮም ኮፍ ኢሎም ቆጸሮኦም ተጸበዩ። ናብቲ ቦታ እቲ ክመጾም ዝጽበይዎ ዝነበሩ መንእሰይ ድማ ዮናስ እዩ ነይሩ። ዮናስ መጺኡ ሰላም ኢልዎም ኮፍ በለ። ክልቲኦም ድማ ፊት ንፊት ኮፍ ኢሎም ዝኣዘዝዎ ትእዛዝ ክሳብ ዝመጾም ዕላል ጀመሩ። ነቲ ዕላል ዝጀመሩ ባዕሎም ኣቶ ነጋሲ እዮም ነይሮም። ከም ቀደሞም ምስ ምሉእ ሓይሎም ኣይነበሩን። ውሽጦም ዝተሃሰየ ይመስል። ጎረሮኦም፣ ዘረብኦም፣ ኩሉ ነገር ቅይርይር ኢሉ። ዮናስ ወደይ፣ ኣነ ንዓኻ ከም ናተይ ሰራሕተኛ ዘይኮነ ልክዕ ከም ወዲ እየ ዝርእየካ። ብዘይ ቀልዓለም ልቦናኻ ከም ዘድንቖ እውን ቅድሚ ሕጂ ነጊረካ እየ። ስለዚ ሎማዓንቲ ዘዕልለካ ብዙሕ ነገር ኣሎ። እንታይ ይመጸኒ ኣይፈልጥን። ብዘይካ ዲቮራ ጓለይ ካልእ ዝፈልጦ ዝኾነ ይኹን ውላድ የብለይን። በዓልቲ ቤተይ ከም ዝትሪኣ ዘለኻ ንኣሜሪካ ምስ ከደት ትምለስ እውን ኣይትመስልን እያ ዘላ። ደቃ ዝሰድዋ ኣይመስለንን። ደቃ ትብል ዘረባ ምስ ሰምዐ ዮናስ ዝያዳ ብዛዕባ ኣቶ ነጋሲ ክፈልጥ ተገዲሱ ሕቶ ከቕርብ ኣለዎ ዶ የብሉን ኣብ ምሕሳብ ኣተወ። ብልክዕ ክሓቶም እውን ነይርዎ። ንሱ ከይሓተቶም ግን ኣብ ገጹ ዝነበረ ናይ ምቅያር ስምዒት ምስ ረኣዩ ባዕሎም ክገልጹሉ ጀመሩ። ኣነ ንዲቮራ ካብ ካልእ ሰበይቲ እየ ወሊደያ። ዲቮራ ጓለይ ከዕቢ እንከለኹ ድማ ምስዛ በዓልቲ ቤተይ ዝብለካ ዘለኹ ተላሊና። ንሳ ካብ ካልእ ዝውለዱ ኣርባዕተ ቆልዑ ኣለውዋ። ኩሎም ኣብ ኣሜሪካ እዮም ዝቕመጡ። ንሳ ምሳይ ትነብር ምህላዋ እውን ሕጉሳት ኣይኮኑን። ስለምንታይ ትብል ትቕጽል ሕቶ ድማ ክትመጽእ ኣለዋ። ሕጂ እውን ስለምንታይ ትብል ሕቶ ክትመጽእ ምዃና ዝተረድኦም ኣቶ ነጋሲ ባዕሎም ዘረባኦም ቀጸሉ። ስለምንታይ ምሳይ ክትነብር ዘይደልዩ መሲልካ? ከም ወደይ እየ ዝርእየካ ምሽ ኢለካ። ኣነ እውን ሰሲዐ ኣይነፋዕኹን። ሕጋዊት በዓልቲ ቤተይ ገይረ ተማቓሊት ሓፍተይ ኣይገበርኩዋን። ምናልባት እዚ ክፋእ ክኸውን ይኽእል እዩ፣ ብልክዕ እውን ክፋእ እዩ። ንሳ እውን ሰብኣይ ክህልዋ ስለ ዘለዎ ከይፈተወት እያ ምሳይ ትነብር ነይራ። ሕጂ ግን ደቀይ ክርኢ ኢላ ምስ ከደት ትምለሰኒ ትመስልን እያ ዘላ። ብዙሕ ሕማቕ ጽቡቕን እውን ኣሕሊፍና ኢና። ኣቶ ነጋሲ ንድሕሪት ምልስ ኢሎም እቲ ኩሉ ምስኣ ዝነበሮም ርክብ ዘከሩ። ብልክዕ ከም በዓልቲ ቤቶም እውን ኣየኽብርዋን እዮም ነይሮም። ንሶም ጓሎም ጥራይ እያ ኩሉ ነገሮም። ብዛዕባ ደቃ ኣይግደሱን፣ ብዛዕባኣ ኣይግደሱን፣ ኩሉ ነገር እውን ኣዕሊሎም ኣይፈልጡን ነበሩ። ስለዚ ባዕሎም ብዝሃነጽዎ ድዩ ንሳ ብዝበለቶም ክትምለሶም ከም ዘይትኽእል ኣብ ርእሶም ዝደምደምዎ እዮም ዝመስሉ። ብዝኾነ ዮናስ ወደይ፣ ኣነ ከም ዝትርእየኒ ዘለኻ ሰብ ብዝስእሎ ብዙሕ ሃፍቲ ኣለኒ። ኣብቲ ውሽጢ ግን ብዙሕ ጸገማት ኣሎ። ዘይከፈልክዎ እልቢ ዘይብሉ ዕዳ እዩ ዘለኒ። ዝኾነ ነገር ከየጋጥም ከኣ ፈሪሐ። ብዝኾነ ፍርቂ ሃፍተይ ናይ ጓለይ እዩ፣ ብሽማ እዩ። እቲ ፍርቂ ኸኣ ናተይ። ኣብቲ ፍርቂ ናተይ ግን ካልእ መፋርቕቲ ድማ ኣለኒ እዩ። I don't know። ፈሪሐ ዮናስ ወደይ። ጽቡቕ ነገር ይስምዓኒ የለን። ጓለይ ክትገድፈኒ እያ፣ ክትገድፈኒ እያ። ገንዘብ እንታይ ክኾነኒ ሕጂ? ክወልድ ነይሩኒ መስለኒ። ሓደ ዝወለደ ከይተሓጎሰ መተ ከም ዝበሃል ከምዚ እዩ። እንድዒ ጓለይ ከይትመውት ፈሪሐ፣ ፈሪሐ። ድሕሪኡ በይነይ ከይከውን ፈሪሐ። ኣቶ ነጋሲ ኣብቲ ዝነበርዎ ቦታ ካብ ኣዕንቶም ንብዓት ኮረር ክብል ጀመረ። እተን ዝወረዳ ሓፈስቲ ንብዓት ንምዕጉርቶም ሓሊፈን ንከንፈሮም ምስ በጽሓ ድማ ዮናስ ካብ ጣውላ ሶፍት ኣልዒሉ ኣቐበሎም። ብልቡ ተጎዲኡ። እቶም ሕጉስ ዝመስልዎ ዝነበሩ ኩሉ ዓይነት ሃብቲ ኣለዎም ኢሉ ዝሓስቦም ጽብቕቲ መኪና ዝዝውሩ ጽቡቕ ክዳን እውን ዝመልሱ ኣቶ ነጋሲ ውሽጦም ከም ዝበኽበኸ ድማ ሽዑ ፈለጠ። ብዛዕባ እቲ ዕዳን ብዛዕባ እቲ መሻርኽትን ገለን ዝብልዎ ዝነበሩ ግን ኩሉ ብንጽር ንሱ ክፈልጠሉ ዝተደለየ ምኽንያት እንታይ ከም ዝኾነ ድማ ክንጽር ተጸበየ። ኣቶ ነጋሲ ኣብቲ ሰዓት እቲ ኩሉ ነገር ንዮናስ ክነግርዎ ዝደለዩሉ ምኽንያት ድማ ንሶም ንባዕሎም እውን ነባሪ ድዮም ኣይኮኑን ስለ ዘይፈለጡ እዮም ክኾኑ ዝኽእሉ። ኣብ ውሽጦም ዝተደጎለ ብዙሕ ምስጢራት ክህሉ ከም ዝኽእል ድማ ግምት ናይ ዮናስ እዩ። ኣነለይ ዝወደይ፣ ንብዓቶም ደረሱ። ግን እንታይ መሲልካ? ንስኻ ኣብ ጎኒ ዲቮራ ክትከውን እየ ዝደሊ። ዲቮራ ጓለይ ክሳብ መዓስ ኣላ ዝፈልጦ የብለይን። ግን ረኣያ እሞ ፍሽኽታኣ ጸሓይ ይመስል። ከም ዝሓመመት እኮ ኣይትፈልጥን እያ። እናሰሓቐት ሞት ትወስድ ኣላ ማለት እኮ እዩ። ናይ ርእሲ ካንሰር እንታይ ማለት እዩ? እንታይ ማለት እዩ? ንመን? ነዚኣ ንእሽተይ ቆልዓ። ነዚኣ እኮ ጻዕዳ ወረቐት እኮ እያ። ከመይ ኢላ ትሓምም? ኣቶ ነጋሲ ውሽጦም ሽዑን ንሽዑን እንዳፈረሰ ንብዓቶም እናዛረየ ምሉእ ብምሉእ ገጽ ዮናስ እንዳረኣዩ ሓተቱ። ነቲ እሶም ዝሓትዎ ዝነበሩ ሕቶ ድማ ዮናስ ክምልሰሎም ዝተጸበዩ መሰሉ። ዮናስ ትኽ ኢሉ ክጥምቶም ጸኒሑ ርእሱ ኣድንን ኣበለ። እቲ ዝብልዎ ዝነበሩ ድማ ኩሉ ናብ ውሽጡ ኣቖምሰ። ኣቶ ነጋሲ ቀጻሊ ኣብ ፌስቡክ ዝወጽእ ጓልና ሓሚማ እሞ ሓጉዙና ዝብል ዝነበረ ቪድዮታት ክርእይዎ ዓቕሚ ዝበሃል የብሎምን። ቀልጢፎም እዮም ዘሕልፍዎ ነይሮም። ከምኡ ዓይነት ሕማም ዘለዎ ሰብ እንታይ ዓይነት ቃንዛ የሕልፍ፣ ስድርኦም ከ ከመይ ይሳቐዩ፣ ንዕኦም ፈሊጦሞ ዘይፈልጡ ንጹር ዘይኮነ ስምዒቶም እዩ። ኣብዛ ሰዓት እዚኣ ግን እቲ ኩሉ ዘሕልፍዎ ዝነበሩ ቪድዮታት ንብዓት ናይቶም ወለድን ኩሉ ናብ ዓይኖም ተሳእለ። ማዕረ ክንደይ ፍቕሪ ውላዶም የሳቕዮም ከም ዝነበረ ድማ ተሰቆሮም። ንሶም ፈቐዶ ዱባይን ኢትዮጵያን ከይዶም ንዝተፈላለየ ሌክጀር ነገራት ገንዘብ ከጥፍኡ እንከለዉ፣ ብዙሓት ህጻናት ክሕክሙ እንተዝኽእሉ ነይሮም ድማ፣ ኣብዛ ሰዓት እዚኣ ዶ ኾን ንጓሎም ካብ ኣምላኽ ምሕረት ምለመኑ ድማ እቲ ካልእ ሕቶ ኾኖም። ንኣምላኽ ለሚኖም መልሲ ከም ዘይረኽቡ እውን ዳርጋ ንጹር ወሲዶሞ እዮም። ውሽጦም ጽሩይ እምበር ካብ ጅቦኦም ገንዘብ ምውጻእሲ ኣዝዩ ከቢድ እዩ ዝነበረ። ብዝኾነ ዝወደይ እንታይ መሲልካ? ኣነ ኩሉ ዘለኒ ሃፍቲ፣ ዘለኒ ዕዳ፣ ዘለኒ ጉዳያት ንዓኻ ከረክበካ ደልየ ኣለኹ። ንስኻ ናይ ቀረባ ኣማኻሪየይ፣ ናይ ቀረባ ሓጋዚየይ ክትከውን ደልየ ኣለኹ ዮናስ ወደይ። ዲቮራ ናትካ እያ። ትፈትዋ ኢኻ። ኣይፈትዋን እየ ከይትብለኒ። ዲቮራ ጓለይ ንዓኻ ጥራይ እየ ዝምነየላ። ቃንዛይ ትርእዮ ኣለኻ። ውሽጠይ እውን ጽቡቕ የለን። ነብሰይ ነግረኒ ኣሎ። ኣነ ወይ ንሳ ክንጠፍእ ኢና መስለኒ። ሓደራ፣ ሓደራ ዮናስ ወደይ ኖ ከይትብል። ጎረሮኦም ምሉእ ብምሉእ ተዓጸወ። ንዮናስ የእሚኖም ኩሉ ዘለዎም ከረክብዎ ደለዩ። ንሶም ክመቱ ጓሎም ክድሕነሎም ድማ ተመነዩ። እቲ ብሕልሚ ለይቲ ዝረኣይዎ ኣዝዩ ዘሰንብድን ዘፍርሕን ምስሊ ድማ ንሶም ክኾኑ ደለዩ። ኣብ ሕልሞም ለይቲ ኣብ ገዝኦም ዝተተኸለ ጓይላ እቶም ቀንዲ ሃራሚ ናይ ከበሮ ንሶም ብምንባሮም ግን ምናልባት ዶ ኣነ ይኸውን ኣብ ገዛይ እንዳዘለልኩ ዝበኪ ዝብል ፍርሖም ድማ ቅንጥጥ ኣቢሎም ናብ ዲቮራ ከሕልፍዎ ደለዩ። እቲ ከበሮ እንዳሃረመ ዝዘልል ዝነበረ ኣቶ ነጋሲ ብዓይኖም ዲቮራ ክትከውን ድማ ተመነዩ። ዲቮራ ግን ኣይነበረትን። ከም ባህሊ ካብ ቢል ዝሰምዕዎ ከም ዝነበሩ ሕልሚ ክፍታሕ እንከሎ ኣብ ሓደ ገዛ ከበሮ ዘለዎ ጓይላ ምስ ዘጋጥም ድማ ሓደ ዝመውት እዩ። እቲ ከበሮ ሒዙ ዝዘልል ድማ እቲ ቀንዲ ንመዋቲ ቀረቡ እዩ። መዋቲ እንታይ ከም ዝኸውን ድማ ፈልጡ እዮም። ናይ ዲቮራ ምስሊ ግን ብለይቲ ኣብ ገዝኦም ኣይረኣዩን። ኣቶ ነጋሲ ስለምንታይ ንኹሉ ነገር ውድእድእ ተብልዎ ኣለኹም? ንሳ ክትሓዊ እያ። ንስኹም ንባዕልኹም ድማ ኖ ደሓን ደሓን ዝወደይ ግደፍ። ኩሉ ነገር ተረዲእኒ እዩ ዘሎ። እዛ ገዛ ዘለዋ ሰላም ክፈርስ ምዃኑ ፈሊጠ ኣለኹ። ፈሊጠ ኣለኹ ዝወደይ። ሕጂ ኩሉ ናትካ መንቀሳቐሲ ኣይዲ፣ ዳርጋ ኩሉ ዘለካ ዶኩመንት ክተረክበኒ ኢኻ። ናይ ሃፍተይ ውክልና ንዓኻ ክገብረካ እየ። ንስኻ ክትከውን ኢኻ። ነዚኣ ኩሉ ግዜ ፍሽኽ ትብል ጓለይ ግን ሓደራኻ፣ ሓደራኻ ዝወደይ። ኢዱ ከረው ኣቢሎም ሓዝዎ። ዮናስ ዝኾነ ክዛረብ ኣይደለየን። ብዛዕባ እቲ ንሶም ዝብልዎ ዝነበሩ ግን ኩሉ ከሰላስል ከም ዘለዎ ፈለጠ። ካብታ ዝነበርዋ ቦታ ክፈላለዩ እሞ ኣብ ገዝኡ ከይዱ ክሓስብን ክውስንን ድማ ተሃወኸ። ክልቲኦም ዝተቐረበሎም ማኣዲ በሊዖም ቻው ተባሂሎም ድማ ብሰላም ተፈላለዩ። ሰሉስ ምሸት ልክዕ ሰዓት 10:30 ኣብ ገዛ ናይ ዮናስ። ዮናስ ኣብ ዓራቱ ብሕቑኡ ደቂሱ ናብ ቦሎፎን እንዳጠመተ ነቲ ኩሉ ምስ ኣቶ ነጋሲ ዝነበረ ዘረባ ክዝክር ጀመረ። ኣቶ ነጋሲ ዝበልዎ ኣተሓሳስቦ፣ "ንስኻ ክትከውን ኢኻ ናይ ሃፍተይ ወኪል" እንታይ ማለቶም እዩ? ንሱኸ ማዕረ ክንድኡ እሙን ክኸውን ዓቕሚ ኣለዎ ድዩ? ንኣቶ ነጋሲ ከይጠለመ ኣብ ጎኒ ዲቮራ ኮይኑ ክቕጽልከ ውሽጡ ይፈቕደሉ ድዩ? እዚ ሕቶ እዚ ቀዳማይ መልሲ ረኸበሉ። የድልየኒ ድዩ ኣየድልየንን ዝብል ብኻልእ ሕቶ ድማ ተተክአ። ንዲቮራ ገና ኣብ ውሽጡ ኣየስፈራን ኣሎ። ናብ ውሽጡ ትመላለስ ዘላ ብስምዒት ናይ ፍቕሪ ክጥምታ ዝኸኣለ ሪሜላ እያ ነይራ። ንሪሜላ ገዲፉኸ ናይ ብሓቂ ምስ ዲቮራ ክነብር ይኽእል ድዩ? ሃፍታ ስለ ዝረኸበ ሕጉስ ኮይኑ ናይ ምንባር ዕድል ከለዎ ድዩ? ነቲ ወሪድዋ ዝበሃል ዘሎ ሕማም ክኢሉ ናይ ብሓቂ ኣላዪኣ ድማ ክኸውን ድዩ? እዞም ሕቶታት ተደራዲሮም መጽዎ። ኣይክእልን እየ ዝብል ናይ ቅልጡፍ መልሲ ክረክብ እንከሎ፣ እወ ይኽእል እየ። ኣነ ሰብ ዘይኮንክዋ እሞ መን ክኾና እዩ? ንዲቮራ ሰብ ክኾና ከም ዘለዎ ይፈልጥ እዩ። ንሳ ሓሚማ ንሱ ክኣልያ፣ ኣልዩ ከምቲ ሓዊ ክገብራ እሞ ኣብ መወዳእታ ድማ ናቱ ክትከውን እውን ድሌቱን ሕልሙን ክኾነሉ ደለየ። ኣብ ሰዓት እዚ ግን እንታይ ክውስን ከም ዘለዎ ውዱእ መልሲ ኣይነበሮን። ቴሌፎኑ ብጎኑ ደወለት። ሪሜላ እያ ትድውለሉ ነይራ። ንሪሜላ ክቕበላ ነይርዎ። ውሑድ ከዕልላ። ተቐቢሉ ድማ ኣብ እዝኑ ኣጸግዓ። "ሃይ ዮኒ፣ ከመይ ኣምሲኻ?" ቀዳመይቲ ድምጺ ናይ ሪሜላ ናብ ውሽጢ ልቡ ሓለፈት። ሪሜላ ኣብቲ ቅንያት እቲ ደደው ኢላ ዓው ዓው ክትብለሉ ስለ ዝቐነየት በቲ ትሑት ድምጻ ኣዝዩ ተመሰጠ። "ኣምላኽ ይመስገን፣ ከመይ እስኺ?" "ደሓን እየ፣ ጽቡቕ። ናፊቐኪ እየ ደዊለ።" ዝቐጸለ ድምጻን ቃላታን ድማ እንደገና ሰዓሮ። ሪሜላ ከምኡ ዓይነት ትሕትና ክተርእዮ ምኽኣላ ድማ ንውሽጡ ገለ ስምዒት ፈጠረሉ። ዝነበራ ኮንፊደንስ ሓቀኛ ድዩ ናይ ሓሶት ብዘየገድስ፣ ክራኸቡ እንከለዉ ኮነ ብቴሌፎን ተርእዮ ዝነበረት ልዕልና ከምቲ ንሱ ዝደልዮ ብዘይምዃኑ፣ ክልቴና ከምዚ እንተ ደኣ ኮይንናስ ከመይ ጌርና ኢና ክንሰማማዕ ዝብል ሕማቕ ትዕቢት ይረኣዮ ነይሩ እዩ። ኣብዛ መዓልቲ ግን ትሒታ ብምዝራባ ነቲ ዝነበሮ ድኻምን ዝጸንሖ ጭንቀትን ብሓንሳብ ዝቐንጠጠቶ ትመስል። "ዋላ ኣነ ናፊቐኪ።" "ናፊቕካኒ?" "እወ ናፊቐኪ።" "እንታይ ደኣ ዘይደወልካለይ?" "እንዴ፣ ክድውለልኪ ግን ክሓስብ ጸኒሐ።" "ትሕስወኒ ኣለኻ?" "ኣብ ቅድሚ ኣምላኽ ዘይሓሰኹኺ?" "ኣብ ቅድሚ ኣምላኽ ኣይትበል፣ ክትድውለለይ ኣይሓሰብካን?" "ዋእ፣ ኣነ ደይኮንኩን በዚ ጸኒሐ ክድውለልኪ እምበር ሓሲበ። ብቐዳማይ ጽቡቕ ኣይተፈላለናን መስለኒ። ደሓን ርስዕዮ፣ ንሱ ጸገም የለን። ዮኒ፣ ሓንቲ ሕቶ እንድየ ክሓተካ ደልየ።" "እንታይ እያ እታ ሕቶ?" "ግን ናይ ብሓቂ ትምልሰለይ ዲኻ?" "ዋእ፣ ሪሚ፣ እንታይ ዓይነት ሕቶ ድዩ?" "I don't know። ተፍቅረኒ ዶ ኣይተፍቅረንን ክፈልጥ ደልየ። ከምዚ ሰሚዕኒ ዘይፈልጥ ሕማቕ ስምዒት ይስምዓኒ ኣሎ። ዮኒ፣ ምሳኻ ክኸውን ከለኹ ጥራይ ሕጉስቲ ዝኸውን። ናጽነት ከኣ ስምዓኒ። ንማማየ ብዛዕባኻ ኩሉ ነገር ነጊረያ። ቅድሚ ሕጂ ምናልባት ሳክችል ዝገብር እዩ ዝመስለኒ ነይሩ ምሳኻ። ሕጂ ግን የፍቅረካ ምዃነይ ኣረጋጊጸ ኣለኹ። ግን ተፍቅረኒ ድያ ኣይተፍቅረንን ከኣ ክፈልጥ ደልየ። ምናልባት ዘይተፍቅረኒ ከይትኸውን እሞ የሸግረካ ከይህሉ ከኣ ፈሪሐ። ዮናስ ጽን ኢሉ ክሰምዓ ጸኒሑ፣ ነቲ ዝሓተተቶ ሕቶ ቀስ ኢሉ ክምልሰላ ደለየ። ሙሉእ መዓልቲ ክሰምዖን ክሽከሞን ዝወዓለ ካልእ ጉዳይ ኣለዎ። ሕጂ እወ የፍቅረኪ እየ ትብል ቃል ፈጺሙ ከውጽኣ ከም ዘይብሉ ድማ ጸቕጢ ብውሽጡ ተሰምዖ። ንመጀመርታ ግዜኣ ስዕረት ውሽጣ ትነግሮ ነይራ። ከምቲ ዓይነት ስዑር ውሽጢ ከም ዘለዋ ዝፈለጠላ ሰዓት እውን ኣብዛ ሰዓት እያ። እዛ ሰዓት እዚኣ ግን ንዕኡ እታ ምችእቲ ሰዓት ኣይነበረትን። ካልእ ዝሓመመት ናቱ ሓገዝ ትጽበ። በቲ ካልእ ድማ ካልእ ዝተጨነቑ ናቱ ጎኒ ዝደልዩ ኣቶ ነጋስን ዲቮራን ኣብ ዓይኑ ቅጅል በልዎ። መሊሳ ድማ እታ ተሳዒረ ትብሎ ዝነበረት ሪሜላ ኣምጺኡ በየን ክውስን ከም ዘለዎ ንየማን ንጸጋም ክጥምት። ሪሜላ መልሲ ናይ ዮናስ ምስ ደንጎያ፣ ኣነ ግን ከሸግረካ ኣይደልን እየ። ዘይተፍቅረኒ እንተኾንካ ደሓን ኣየፍቅረክን እየ ክትብለኒ ትኽእል ኢኻ። ማማየ ግን ደው ኢልኪ ተናዘዝሉ ኢላትኒ። ኣብ ውሽጠይ ብምሓዘይ ምናልባት ንስኻ እቲ ሓቂ ክትፈልጥ ብዘይምኽኣልካ ክኸስረካ ከም ዘይብለይ እውን ነጊራትኒ። ልዕሊ ማማ ንዓይ መኻሪት የብለይን። ስለዚ እንተ ደኣ ዘይተፍቅረኒ እንተኾንካ ክልቴና ግዜ ንውሰድ። በቃ ግዜ ንውሰድ። ኣነ ውሽጠይ ክረክብ ክትገድፈኒ ኣለካ። ንስኻ ድማ ካልእ ጉዕዞኻ ትገብር። ተሃዊኻ ምስ ኣዲኣ ዘዕለለቶ ኩሉ ዘርዚራ ነገረቶ። ዮናስ እታ ናይ መወዳእታ ዝተዛረበታ ዘረባ ጥራይ ኣገደሰቶ። ዘይተፍቅረኒ እንተኾንካ ግደፈኒ፣ ነብሰይ ክረክብ ድማ ሓግዘኒ ትብል ቃላ። ኣብዛ ግዜ እዚኣ ከምኡ ክገብር ኣለዎ ድዩ የብሉን ንጎኒ ገዲፉ፣ የፍቅረኪ እወ ትብል ቃል ግን ከውጽኣ ከም ዘይብሉ ብዘረባኣ መሊሱ ሓቅነት ኣረጋገጸላ። ብዘረባኣ መሊሱ ሓይሊ ረኸበ። ሮሚ፣ ሕጂ የፍቅረኪ ኣየፍቅረክን ትብል ቃል ካብ ኣፈይ ከውጽእ ኣይክእልን እየ። ንስኺ ዘይትፈልጥዮ፣ ክትፈልጥዮ እውን ዘይትኽእሊ ካልእ ሸከም ኣብ ርእሰይ ኣለኒ። ስለዚ ንግዚኡ እዛ ሕቶ እዚኣን እታ ካባይ ትጽበያ ዘለኺ መልስን ትጽንሓልና። ሃንደበት ብዝተዓጸወ ጎረርኡ ገይሩ መለሰላ። ሪሜላ ኣብ ዘላቶ ነብሳ ጭብጥ ኣቢላ የዕንታ ብጸቕጢ ዕምት ኣበለት። ነታ ኣብ እዝና ዝነበረት ሞባይላ ድማ ናብ ቅድሚት ኣምጺኣ ንሓንሳብ ኣዕረፈት። ናብ እዝና መሊሳ ድማ ዘረባ ቀጸለት። በቃ ኣነ እውን እኮ ከምኡ ክትብለኒ እየ ደልየ። ሃዊኸካ ወይ እንተሃዊኸ ክኸውን ይኽእል እየ። ግን ድማ ክትርዳእኒ ኣለካ ምሽ? ኖ ተረዲእኒ ኣሎ ደሓን። ገለ ነገር ኣብ ርእሰይ ጸቕጢ ስለ ዘለኒ እምበር፣ ነዚ ሕቶ እዚ ምምላስ ጸጊምኒ ኣይኮነን ሪሚ፣ ወይ ድማ ንስኺ ክትሓቲ ነውሪ ኮይኑ ኣይኮነን። ሕጂ እሞ ደሓን ብሰላም ንደቅስ። ጽባሕ ብኣካል ተራኺብና ግን ናይ ግድን ክንዕልል ኢና። ሕራይ? ሕራይ በቃ ብሩኽ ለይቲ። ግብ ኣቢላ ቴሌፎና ዓጸወታ። ነቲ ዓራት ድማ ብኢዳ ጌራ ክትሃርሞ ጀመረት። ዮናስ ዝሓዛ ሞባይል ኣብኡ ከሎ ፍንው ኣቢሉ ኣብ ዓራት ደርብዩ፣ ክልተ ኣእዳዉ ንርእሱ ኣመርኪሱ ንላዕሊ እንዳጠመተ እቲ ዘጋጥም ዝነበረ ኩነታት ከሰላስሎ ጀመረ። ሰንበት ሰዓት 10:30 ናይ ንግሆ። ሰንበት መዓልቲ እዩ ነይሩ። ኣቶ ነጋሲ ናብ ዮናስ ገንዘብ ሰዲዶም ሰንበት ከዘናግዓ ከም ዘለዎ ብድሮ ቀዳም ስለ ዝነገርዎ ብንግሆ እዩ ናብ ዲቮራ ኸይዱ። ናይ ሰንበት ጽቡቕ ቁርሲ ስለ ዝነበረ ድማ ክልቲኦም ቁርሲ ቆሪሶም ክሕምብሱ ጀመሩ። ነታ ከም ብተይ ትዘልል ዝነበረት ዲቮራ እንዳረኣየ ብድንጋጸ ተበልዐ። ክትመውት ምዃና ዘይትፈልጥ፣ ሓሚማ ከም ዘላ ፈጺማ ዘይትፈልጥ፣ መጻኢኣ እንታይ ከም ዝኾነ እውን ፈጺሙ ዘይተሰቆራ ዝነበረ ዲቮራ ኣብቲ ቦታ እቲ ምስ ዮናስ ብምንባራ ጥራይ ሕጉስቲ ነይራ። ክልቲኦም ሓምቢሶም ወዲኦም ጽሟቕ እንዳሰተዩ ዕላል ጀመሩ። ነቲ ዕላል ኩሉ ግዜ ሙሉእ ብሙሉእ ዲቮራ እያ ትመርሖ። ንሱ ድማ ጽን ኢሉ ይሰምዓ። ይሰምዓ ጥራይ ግን ኣይኮነን ነይሩ። ዓይኒ ዓይና እዩ ዝጥምታ ነይሩ። እንታይ እስኪ ንግሆ ምሽ ክመጽእ ኢልካኒ? ኣነ ኸኣ እስከ በል እዛ ጨጉረይ ምሽጥሽጥ ኣቢለያ ክጸንሕ ኢለ መመሸጥ ገይረ ነዚ ጨጉረይ ክምሽጥ ተጀመርኩስ ብሙሉእ ጨጉረይ ክኸይድ ኣይጅምርን? ኦ ማይ ጋድ! ዋእ፣ ካብ መዓስ ናተይ ጨጉሪ ክኸይድ ኢለ እብለካ፣ ከም ብሓድሽ መሊሰ ቀስ ገይረ ባሊስትራ ገይረ ገለመለ። ዋእ፣ ኣንታ ዮኒ፣ ማራ እንድየ ዝከናኸኖ። ከምዚ ገይሩ ግን ተማሕዩ ክኸይድ ርእየዮ ኣይፈልጥን እየ። እታ ድምጺ ብቐጥታ ናብ ውሽጣ ኣተወት። ብዙሓት ብሕማም ካንሰር ጨጉሪ ርእሰን ዝተመልጠ ኣዋልድ እውን ዘከረ። ነታ ኣብ ፊቱ ዝነበረት ኣዝያ ጽብቕቲ ዲቮራ ድማ ብዘይ ጨጉሪ ክስእላ ፈተነ። ስኢልዋ። ብዘይ ጨጉሪ ክስእላ ፈተነ። ስኢልዋ። ካልእ ጓል መሲላ። ክሳዱ ኣንቀሳቒሱ ርእሱ በራበረ። ጨጉርኺ ትከናኸኒ እንዲኺ ዘለኺ? ኦይ ጨጉረይ ደኣ እሞ ከመይ ከዝከናኸን ሰብ ኣሎ ድዩ? ለንቅነስ ኢሉ ክኸይድ ጀሚሩ ኣሎ በጃኻ ኢለካ። እንታይ እስኪ ዮኒ፣ ኣነ ጨጉረይ ብጣዕሚ እየ ዝፈትዎ። ኣብ ዱባይ ከይደ ከለኹ ምሽ ከምዚ ስሕው ኢሉ ነይሩ ዓይነት። ኣነ ንጨጉረይ መዓት ገንዘብ እየ ዘጥፍእ። ዝገብረሉ ዘለኹ ኬሚካል ኮይኑ ይሃስዮ ኣለኹ። እወ ክትጥንቀቕ ኣለኪ። ዝኾነ ኬሚካል እሞ ክትጥቀሚ የብልክን። ዋ በጃኻ ኢለካ። ኣነ ንጨጉረይ እንተወዲኡ ኸዳ ዘይከውን። ኣነ እኮ ነግናግ እየ። በዚ ድሕረይ ተሪእኻዮ እኮ ርእሰይ ክገጅፍ መዓት እዩ። ብዘይ ጨጉሪ ኸዳ እንታይ እየ ክመስል? በይና ክርትም ኢላ ሰሓቐት። ንሰሓቓ ማዕድዩ ፍሽኽ ጥራይ በላ። ፍሽኽትኡ ናይ ብሓቂ ነበረን። ንሳ እውን ልክዕ ከምቲ ንሱ ዝሰኣሎ ዶ ኾን ደኣ ስኢላ ትኸውን ድማ በለ። ነግናጌ ምስ በለቶ ድማ ስኢልዋ ዝጸንሐ ደጊሙ ብነግናጋ እውን ሰኣላ። ክሓተኪ እንዶ ዴቮ? ብዛዕባ እንታይ ኢኻ ትሓተኒ? ደሓን ክሓተኪ እየ። ሕተት። እስኺሲ ምሽ ዱባይ ከይደ፣ ቱርኪ ከይደ፣ ታይላንድ ዶ ገለ መለ ኢኺ ትብሊ? እዋ። ጽቡቕ። ክንደይ ገንዘብ ተጥፍኢ? እውይ፣ ኣነ ገንዘብ ዘጸባጸበኒ ሰብ ኣይፈቱን እየ። ኣቦይ ደው በለለይ፣ ድላየይ ይጥፋእ እንታይ ገዲሽካ ንዓኻ? ኖ፣ ኖ፣ ደሓን ክንደይ ይኸውን ገንዘብ ተጥፍኢ ብገምጋም? ዋ፣ ኣዲኡ ትቑጸሮ። ገንዘብ ደኣ እቲ ሰብኣይ ዶ ዓው ኣቢለ እየ ክገርመካ። እስከ ደሓን ከምዚ ጽጉማት ገለ ክትርኢ ከለኻ ሓጊዝኪ ትፈልጢ ዶ? ናይ ምንታይ ጽጉማት? ምሽ ኣለዉ ከምዚ ኣብ ፌስቡክ ዘውጽዎም ዝሓመሙ ገለ። እዋይ፣ ሓንቲ መዓልቲ ጥራይ ንሓንቲ ሰበይቲ ሰዲደላ ኣለኹ እምበር ኣብ ቴሌፎነይ ከማን ከምኡ ይመጸኒ ንሓቂ ዘረባ። ወይ ኣብ ቲክቶክ እንዳረኣኹ ከለኹ ብዛዕባ ሕሙም ብዛዕባ ጽጉም ተመጺኦ ኖት ኢንተረስት። በርከ ንዓይ ጭንቀት እዩ ዝገብረለይ። ንሓደ ሕሙም ዝኹሉ ነብሱ ስኢሎም ገለመለ ፖስት ይገብርዎ። ንምንታይ ከምኡ? ዮናስ ደኒኑ ስቕ በለ። እቲ ዝበለቶ ትኽክል እዩ ነይሩ። ምስኣ ዝልክዕ እዩ። ኣብ ከብዲ ጽጉብ ጥሙይ የለን ዝብል ምስላ እውን ብልክዕ ንዲቮራ እዩ ዝተመሰለ። ንሳ ከምኡ ክትሓስብ ብዘይምኽኣላ እውን ንዕኡ ፈጺሙ ኣይዓጀቦን። ንሳ እታ ሓሚማ ዘላ ጓል ብዛዕባ እዚ ቃላት እዚ እንታይ ሓላፍነት ትወስድ እውን ኣይፈልጥን እዩ። እወ፣ ሓደ ሓደ ግዜ ግን ዝኾነ ከምኡ ክትርኢ ከለኺ ምሕጋዝ ጽቡቕ እዩ። እወ፣ ከምኡ እንዳ ይፈቱ እኮ ኣነ ከማነይ። ወላ ዝኾነ ሕጂ ሻሂ እንዳሰተኹ ለመንቲ መጺኦም ማርያም ትሃብኪ ተኢሎምኒ ኣነ ይህቦም እየ። ጽቡቕ። ልዕሊ እቲ ገንዘብ ዝፈጥረልና ሓጎስ፣ በቲ ንሕና ክንሕጎሰሉ ንፍትን ዘለና ገንዘብ ህይወቶም ዘድሕኑ ሰባት ከም ዘለዉ ክንፈልጥ ኣለና። እሺ፣ እሺ ባቐሽ። ኦይ፣ ሓደ ሓደ ግዜ እኮ ናይዞም ኣባቐሽታት ኩሉ ነገር መሊኽካዮ እንዲኻ። እዋይ። ኣብ መንጎ ክልቲኦም ንዝተወሰነ ደቓይቕ ስቕታ ነገሰ። ብዛዕባ እቲ ንሳ ሓሚማቶ ዝነበረት ሕማም ከመይ ገይሮም ክነግርዋ ከም ዘለዎ ምስ ኣቶ ነጋሲ ተላዘቡን። ንሱ ቀስ ገይሩ ንሕማማ ከዳልዋ ከም ዘለዎ ግን ይፈልጥ እዩ። እዛ ሰንበት እዚኣ ግን ንዓኣ ንኽነግራ እታ ልክዕ መዓልቲ ድያ ኣይኮነትን ድማ ክሓስብ ጸኒሑ ሃንደበት ግን ዘረባ ጀመረ። ዲቪ፣ እዚ ርእስኺ ገለ ዘሕመኪ ትወድቂ ዘለኽስ እንታይ ዓይነት ሕማም ኢልኪ ትሓስቢ? እንታይ ፈሊጠ? እቲ ዶክተር ከኣስ እንታይ ሕማም እየ ተበልኮስ ምስ ኣቶ ነጋሲ ተዘራሪብና ኣለና ኢሉኒ። ኣነ ኸኣ ንባባ ከይደ ሓቲተዮ። ብዛዕባ ሕማመይ ክፈልጥሲ ውጽኢት ተበልክዎሲ፣ ደሓነይ ሕማምኪ ኖርማል እዩ፣ ናይ መርዘን እዩ ዶ ገለ መለ። ኣነ በጃኻ ኢለካ ናይ ባባ ነገር ገሪሙኒ ኣሎ። ፈጺመ ዝዓበኹ ጓል እኮ ኣይመስሎን እየ። ገና ንእሽተይ ቆልዓ ዘለኹ እኮ እዩ ዝመስሎ። ኣቶ ነጋሲ ነቲ ቃንዛ በይኖም ከም ዝተሰከምዎ ዝፈለጠ ዮናስ፣ ንዲቮራ ኮን ዶ ኾን ገለ እንተትንገር ምሓሸ ድማ ካልእ ሸከም ፈጠረ። ንሳ መጻኢኣ ብሓንሳብ ከይኩለፍ፣ ዝተሰከመቶ ሕማም ካልእ ስትረስ ከይፈጥረላ፣ ከይተነገረት ክትጸንሕ ዝተመርጸ ናይ ኣቶ ነጋሲ ምርጫ ድማ ናቱ ምርጫ ኾነ። ብዙሕ ግዜ ብዛዕባ መጻኢኣ ከየዕለለ፣ ነተን ዝነበረኣ ግዜ ውሑዳትን ሕጉሳትን ክገብረላ ከም ዘለዎ ድማ ደምደመ። ብዙሓት ብሕማም ካንሰር ዝሳቐዩ ሰባት ከም ዝሓወዩ ይፈልጥ እዩ። ብዙሓት ብሕማም ካንሰር ዝሳቐዩ ሰባት ከም ዝሓወዩ ይፈልጥ እዩ። ናይ ዲቮራ በቲ ዶክተር ከም ዝተነገሮም ግን ኣዝዩ ከቢድ ሕማም እዩ ነይሩ። ናብ ደገ ኸይዳ ክትሓዊ ከም ትኽእል ግን ሃሳስ ተስፋ ነይርዎም እዩ። ስለ ዝኾነ ድማ ኣቶ ነጋሲ ናብ ጀርመን ሒዞማ ክኸዱ ከም ዝወድኡ ንዮናስ ነጊሮሞ እዮም። ዲቮራ በይኑ ክሓስብ ምስ ረኣየቶ ኣብ ሽንቲ ቤት ክበጽሕ ኢላ ገዲፋቶ ከደት። ኣብ ሽንቲ ቤት በጺሓ ድማ ተመልሰት። ኮፍ ምስ በለት ድማ ገጻ ተሓጺባ ስለ ዝመጸት እዩ መስለኒ ኣብ ክልተ ምዕጉርታ ገለ ጸሊም ነገር ረኣየ። ከምኡ ዓይነት ኣብ ገጻ ርእዩ ኣይፈልጥን እዩ። እቲ ኣብ ገጻን ኣብ ምዕጉርታን ዝረኣዮ ክልተ ከም ማዳ ዝመስል ጸሊም ሕብሪ ዝተለኸየ እዩ። ዲቦራ፣ ገጽኪ ደኣ ካብ መዓስ ማዳ ኣለዎ? ሃንደበት ሓተታ። ኣብ ገጸይ ማዳ ኣሎ ዲኻ ዝበልካ? እንዲ ከምዚ ጸሊም ገለ ርአ፣ ከምዚ ርአ ይፍልኒ። ዋ፣ ንዓይስ ማዳ ኣለኒ? ብድድ ኢላ ተሰአት። ብጉያ ድማ ናብ ሽንቲ ቤት ከደት። ገጻ ኣብ መስትያት ክትሪኦ ጀመረት። ዋላ ሓንቲ ማዳ ዝመስል ከይረኣየት ጸኒሓ፣ ቅርብ ኢላ ንመስትያት ምስ ረኣየት ግን ዝደምቕ ዘሎ ሃሳስ ክልተ ጸሊም ማዳ ኣብ ገጻ ከም ዘሎ ረኣየት።